ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ኣካይዳ ፖሊሲ ስትራተጂ ናይ ኣሜሪካ ብኣፎም ዝዛረብዎን ኣብ ተግባር ዝጥቀሙሉ ከይዲ ክንርኢ ኢና። ካብ ካልኦት ተንተንቲ ዘይኮኑ ባዕሎም ክዛረቡ ከለዉ ክንርኢ ኢና። ብፍላይ ድማ ኣብ ሰብኣዊ መሰላት፣ ምኽባር ሰብኣዊ መሰላት፣ ሂውማን ራይትስ፣ ዎር ክራይምስ፣ ገበናት ናይ ኲናት ኣብ ዝበሃል ኣሜሪካ ትዛረቦን እትኸዶን ኢንተርናሽናል ክሪሚናል ኮርት ዝበሃል ኣሎ። እዚ ድማ ኣብ ውግእ ዝካየዱ ገበናት ዘለልን ነቶም ዝገበሩ ኣብ ሕጊ ዘቕርብን ዝቐጽዕን እዩ። ኣብኡ ዘለዋ መርገጺ ብፍላይ ኣብዚ ናይ ራሽያ ምስ ዩክሬን ድማ ኣዝዩ ኣገራሚ ኩነታት ኣሎ። ሓደ ብሓደ ክንሪኦ ኢና። ላይክ ግበርዎ። ብዙሕ ብዙሕ ክንመሃር ኢና ካብዚ። መጀመርያ ብናይ ኣሜሪካ ምኽትል ፕሬዚደንት ዘላ ካማላ ሃሪስ ክንርኢ ኢና። እንታይ ትብል ኣላ ብዛዕባ እዚ ኩነታት? Pregnant women going for health care? Being injured by, I don't know, a missile, a bomb? In an unprovoked, unjustified war? Where a powerful country is trying to take over another country, violate its sovereignty, its territorial integrity, for the sake of what? Nothing that is justified or provoked? Absolutely, there should be an investigation. And we should all be watching. And I have no question the eyes of the world are on this war. ስለዚ እንታይ ትብል ኣላ ካማላ ሃሪስ? ኣብ ልዕሊ ደቂ ኣንስትዮ፣ ኣብ ልዕሊ ነፍሲ ጾራት፣ ኣብ ልዕሊ ህፃናት፣ ኣብ ልዕሊ ሲቪላዊ ህዝቢ ዝግበር ዘሎ ብራሻ ማለት እዩ ኣብ ዩክሬን፣ ከምኡ ድማ እቲ ውግእ እውን ምኽንያታዊ ኣይነበረን። ሩስያ ንዩክሬን ክትወራ ምኽኑይ ኣይነበረን። ስለዚ ዓለም ሙሉእ ተቃወምታ ኣላ። እንታይ ዓይነት ገበናት ይግበር ኣሎ? እዚ ድማ መርመራ ክካየደሉ ኣለዎ፣ ኢንቨስቲጌሽን ክካየደሉ ኣለዎ፣ ነቲ ገበን ዝፈፀመ ድማ ኣብ ሕጊ ክቐርብ ኣለዎ ትብል ኣላ። ኖርማል ድማ ኣብ ትሕቲ ኖርማል ኮንዲሽን ድማ ሲቪላዊ ነቶም ንሲቪል ሕማቕ ዝገብሩ ኣብ ኲናት ወይ ካብ መራሕቲ ኣብ ሕጊ ክቐርቡን ክቕፅዑን ኩሉ ሰብ ሞራላዊ ሞራል ዘለዎ ሰብ ዝሓስቦን ዝደልዮን እዩ። እቲ ፀገም ግን ኣሜሪካ ትብሎን እትገብሮን ስለ ዝፈላለዩ ኤሮጳ ከ እንታይ ይብሉ ብዛዕባ እዚ ናይ ኣሜሪካ ጥራይ ወሲድካ ከይትብሉ። Let's listen to Europe. ዩሮፕ ድማ መራሕቲ ናይ ኤሮጳ ባይቶ ናይ ኤሮጳ እንታይ ኢሉ? That ICC should arrest warrant to President Putin with suspicions in this terrible war crime of children deportation. Special tribunal should be established without delay, and EU needs to play the leading role in implementing what this parliament is demanding. Justice is coming, Mr. Putin. ባይቶ ናይ ኤውሮጳ ድማ ብልክዕ ከም ናይ ኣሜሪካ መብዛሕትኡ ግዜ ሓደ ዓይነት መርገፂ፣ ተመሳሳሊ መርገፅን ስትራተጂን ስለ ዘለዎም፣ ኣብ ልዕሊ ሲቪላውያን ብዝግበር ዘሎ ግህሰት፣ ኣብ ልዕሊ ፑቲን ብዝቐልጠፈ ክሲ ክምስረት ኣለዎ። እቶም ፑቲንን ሰዓብቱን ድማ ናብ ሕጊ ክቐርቡ ኣለዎም በቲ ዝገበርዎ ገበናት ይብል ኣሎ። እዚ ኣባል ፓርላማ ናይ ኤውሮጳ ማለት እዩ። ስለዚ ብክልቲኡ ወገን ጠቐነ ይመጽእ ኣሎ ማለት እዩ። እቲ ዝቕጽል እንታይ እዩ? ክልቲኦም እዚኦም ድሕሪ ኢሎም እቲ ኣብ ሄግ ዝመደበሩ ኢንተርናሽናል ክሪሚናል ኮርት ዝበሃል ICC ዝፍለጥ ክሲ ክምስርት መብዛሕትኡ ግዜ ስዒቡ ዝቕጽል ኔክስት ስቴፕ ናቶም ከምኡ እዩ። እሱ እንታይ በለ እቲ ቤት ፍርዲ ኸ? Let's listen እቲ መራሒ ናቱ ኣብዚ ቀረባ ዘውፅኦ ኣብ 2023 ማለት እዩ። Criminal Court has issued two warrants of arrest in the Ukraine situation for Vladimir Putin, President of the Russian Federation, and for Maria Lvova-Belova, Commissioner of the Russian President for Children's Rights, for the alleged war crimes of deportation of children from Ukrainian occupied territories into the Russian Federation. It is forbidden by international law for occupying powers to transfer civilians from the territory they live in to other territories. እምበኣር ኢንተርናሽናል ክሪሚናል ኮርት ድማ ኣብ ልዕሊ ፑቲንን ካልእ ሰብን ማለት እዩ ክተሓዙ ከም ዘለዎ ናብ ሕጊ ክቆሙ ከም ዘለዎም ክሲ መስሪቱ ኣውፅኡ ማለት እዩ። እዚ ሓበሬታ እዚ ድማ ኣብ ሶሻል ሚድያ ይኹን ኣብ ካልእ ሚድያ ሜንስትሪም ሚድያ ብብዝሒ ይዝረብ ነይሩ። ቭላድሚር ፑቲን ኣብቲ ተቆፃፂርዎ ዘሎ ሲቪላውያን ቆልዑ ወሲዶም ናብ ሃገሮም ወሲዶም ገበን ፈፂሞም ዝብል እዩ። ካልእ እውን ኣለዎ፣ ግን በዚኦም እዮም በዚአን ክልተ ነጥብታት ጥራይ እዮም ጀሚሮም እዩ ዝበሃል ዘሎ። ስለዚ እቲ ክሲ ከምቲ ካልእ ዝብሎ ዘሎ እቲ ሓበሬታ ዝዛረብዎ ዘለዉ ኩሉ ግዜ ናብቲ ዝደልይዎ ታርጌት እተን ሃገራት የምፅኣ ማለት እዩ። ብፍላይ ኣሜሪካ፣ ድሕሪኡ ድማ ሕብረት ኤውሮጳ ካብ ዝተፈላለዩ ሃገራት ይመፅእ። ኣብ ቀረባ ዓመታት ንዝክሮ ተኮይና ኣብ ከባቢና ንዑመር ኣልበሽር መራሒ ናይ ሱዳን ከሎ እዚ ቤት ፍርዲ እውን ክሲ መስሪትሉን ይደልዮ ከም ዝነበረን ዝዝከር ኮይኑ፣ ፑቲን ድማ ከምኦም ስዒቡ ኣሎ። ስለዚ ዋላ እኳ ከይዱ ከምፅኦ ዘይክእል እንተኾነ እቲ ቤት ፍርዲ ማለት እዩ፣ ኣብተን ኣባላት ናይዚ ቤት ፍርዲ ዝኾና ሃገራት ክኸይድ ከሎ እተን ሃገራት ሒዘን ከረክቦ እዩ ዝብል እቲ ኣሰራርሓ ማለት እዩ። እንታይ ከ ተገብረ ሕጂ ካብኡ ዝቕፅል? መን እዩ ተቃዊሞ ወይ ከመይ ነይሩ እቲ ኩነታት ዝቕፅል? ሓደ ብሓደ ክንርኢ ኢና። ምክንያቱ ዘገርም ነገር ናይ ኣሜሪካ ዘገርም ስለ ዝኾነ ኩሉ። Year since Russia illegally invaded Ukraine. And now there's an international effort to hold Russia accountable in court for war crimes. But you'll never guess who's standing in So ድሕሪ ዓመት ወራር ናይ ዩክሬን ኣብ ራሽያ፣ ራሽያ ኣብ ዩክሬን ዝገበረቶ፣ ዓለም ምሉእ እቶም መሰረቲ ወይ መበገሲ ናይዚ ኣብ ሕጊ ክቐርቡን ክሕተቱን ከም ዘለዎም ንብል ነርና። ኢንተርናሽናል ክሪሚናል ኮርት ድማ ነቲ ክሲ መስሪቱ። ኣንጻር እዚ ክሲ ዘው ዝበለ ግን ቀዳማይ ኣካል እዚ ነገር እዚ ንኸይቅጽል ዝገበረ መን እዩ? ዘገርም፣ ንመብዛሕትኡ ዓለም ዘገረመ እዩ። ንስማዕ እዩ። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና። መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you. Way. The Pentagon is blocking the Biden administration from sharing evidence of Russian war crimes committed in Ukraine with the International Criminal Court. Military leaders say helping the court with the investigation would set a precedent that could lead to prosecuting Americans. So እቲ ኢንተርናሽናል ክሪሚናል ኮርት ክሲ ኣውፅኡ ነቲ መራሕቲ ንራሽያን ንኻልኦትን ክኸስስ ምስ ጀመረ፣ ፔንታጎን ወይ ከዓ ሚኒስትር ምክልኻል ናይ ኣሜሪካ ብቐጥታ እዚ ክሲ እዚ ጠጠው ክብል ኣለዎ። ነቶም ራሻውያን ክኸስዎም ተጀሚሮም ኣብቲ ኩናት ዝተኻየደ ስዒቡ ንኣሜሪካውያን ኣብቲ ውግእ ዝሳተፉ ዘለዉ ወይ ኣሜሪካ መራሕቲ ናይ ኣሜሪካ ኣብቲ ውግእ ዝነበሮም ንዓታቶም እውን ክሲ ክምስርት ስለ ዝኽእል እዚ ጠጠው ክብል ኣለዎ ብምባል ነቶም ሩስያውያን ምናልባት ገበን ናይ ኩናት ተፈፂሞም ኮይኖም ይኽልክልሎም ኣለዉ፣ ስዒቡ ናቦም ከይምለስ። እዚ ጥራይ ግን ኣይኮነን። እዚ ኮሜድያን በቃጫጭ ዘረባ እዩ ዝገልፆ ዘሎ። ፅንሕ ኢልና ካብቲ ናይቲ ኦፊስ ክወፅእ ከሎ ክንሰምዖ ኢና። That's right. Exhausting. The Pentagon is saying we don't want Russians to get prosecuted for war crimes because then Americans could get prosecuted for war crimes. And I mean, look, I'm just spitballing here. Okay, but one solution could be that Americans just not commit war crimes. No, no, never mind. That was stupid. That's a stupid idea. Stupid idea. Stupid idea. Look, but this situation really illustrates how tricky it is for America to condemn other countries. Like, Joe Biden's just trying to be like, it is never acceptable to invade another country. And the Pentagon is in the corner just like, let's add in Europe. In Europe. So እንታይ ይብል ኣሎ? ሓደ ካብቲ ኣሜሪካ ኣክንዲ ራሽያውያን ገበን ተፈፂሞም ክኽሰሱ የብሎምን ኣብ ሕጊ ክቐርቡ የብሎምን ኢሎም ዝቃወሙ፣ ምክንያቱ ናብ ኣሜሪካውያን ከይቅፅል እቲ ክሲ፣ ኣሜሪካ ኣብ ልዕሊ ሲቪላውያን ገበን ምፍፃም እንተተቋርፅ ዶ ኣይምሓሻን? ኖ፣ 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 እዚ ግን ደሓን ክትገብሮ ኣይትኽእልን እያ፣ ተጋግየ፣ ተጋግየ፣ ጌጋ ናተይ ምስ ኣሜሪካ ኣይከይድን እዩ። ስለዚ እንታይ ኢሉ ኣብ መወዳእታ? ብሰንኪ እዚ ድማ ኣሜሪካ ንዝኾነት ሃገር ክትእዝዝን ክትመክርን ናይ ሞራል ኣኽባሪት ክትከውንን ዘይትኽእል፣ ምክንያቱ ነቲ ትብሎ ቀዳማይቲ ተፍርሶ ኣሜሪካ ስለ ዝኾነት። ብተደጋጋሚ ድማ ክንሪኦ ኢና እዚ እንታይ ማለት ምዃኑ። ስለዚ ኣሜሪካ እቲ ትገብሮ ዘላ ዋላ እኳ ሓንቲ ሃገር ንኻልእ ሃገር ክትወራ የብላ። ንኣብነት እታ ቫይስ ፕሬዚደንት ናይ ኣሜሪካ ንልኡላዊት ሃገር ወሪርካ ምሓዝ እሞ ብዘይ ምክንያታዊ ትብል ነይራ። ኣሜሪካ እንታይ ትገብር ኣብ ካልእ ሃገራት? ኢራቅ፣ ሊብያ፣ ካልኦት ሃገራት፣ ሲርያ ተሪና ልክዕ ከምቲ ራሻ ትገብሮ። ግን ኣሜሪካ ክትገብሮ ከላ ገበን ኣይኮነን፣ ሩስያ ክትገብሮ ከላ ወይ ካልእ ሃገር ክገብሮ ከሎ ግን ገበን እዩ እዮም ዝብሉ ዘለዉ። So ንቐፅሎ ድሓን። እዚ እቲ ንብዙሓት ክኢላታት ናይ ዓለም፣ መራሕቲ ናይ ዓለም፣ ንካልኦት ሰባት እውን እቲ ኣሜሪካ ትኽተሎ ዳብል ስታንዳርድ ወይ ድማ ንሶም ዝብልዎን ንሶም ዝኸድዎ ነንበይኑ ብምዃኑ እቲ ንሳቶም ንካልኦት ዝእዝዝዎ ንካልኦት ገበን፣ ንሳቶም ገብሮ ከለዎ ግን ገበን ኣይኮነን። So ነዚ ክንብል ከለና ሓደ ኮሜድያን ስለ ዝበለ ኣይኮና፣ ንስማዕ ሕጂ። Bolton also threatened to directly target judges at the ICC. We will respond against the ICC and its personnel to the extent permitted by U.S. law. We will ban its judges and prosecutors from entering the United States. We will sanction their funds in the U.S. financial system, and we will prosecute them in the U.S. criminal system. We will do the same for any company or state that assists an ICC investigation of Americans. Bolton also threatened. እንታይ ኣሎ? እዚ ICC ዝበሃል ኣብ ልዕሊ ኣሜሪካውያን ዝኾነ ይኹን ክሲ ክምስርት ተጀሚሩ ብርቱዕ መቕፃዕቲ ከነውርደሉ ኢና። ንዑ ይኹን ነቶም ኣባላቱ ኣብ ናቶም ዘሎ ገንዘብ ይኹን ኣብ ባንክታት ዘሎ ብናይ ኣሜሪካ ፅልዋ ከነብሎ ንኽእል ድማ ፍሪዝ ከነብሎ ኢና። ብርቱዕ ኮንሲኮንስ ድማ ክህልዎም እዩ ኣብ ልዕሊ ኣሜሪካውያን ክሲ እንተጀሚሮም ይብል ኣሎ። ኣብ ልዕሊ ብዙሓት ሃገራት ናይ ኣፍሪቃ መራሕቲ ድማ ከምኡ እውን ናይ ምብራቕ ኤውሮጳ ብዙሓት በዚ ቤት ፍርዲ ተፈሪዶም ዝተኣሰሩን ደብሉን ኣለዉ። ብዙሓት መራሕቲ ድማ ስክፍታ ናይዚ ከም ዘሎ ቤት ፍርዲ፣ እዚ ቤት ፍርዲ እዚ ክኸስስ የብሉን ኣይኮና ንብል ዘለና። እቲ ፀገም ግን መራሕቲ ናይ ኣሜሪካ ወይ መራሕቲ ናይ ምዕራብ ኣብዚ ነገር እዚ ኢዶም ዘውፁ ስለ ዝኾኑ፣ እዚ ጥራይ ግን ኣይኮን። ናብ ካልእ ተሓቲቱ ክምልስ ከሎ ስለምንታይ ከምዚ ትብል ኣላ ኣሜሪካ ምስ ተባህለ ዝሃቦ መልሲ ንርኣዮ። Have for many years, the International Criminal Court is fundamentally illegitimate. It's not something the United States should cooperate with. Why? This is not in any way to excuse Putin's conduct of the war, but there are jurisdictions that can try him, Ukraine in particular, and ultimately a free Russia to try him. The International Criminal Court is illegitimate because it is an exercise of governmental power in a vacuum, without any constitutional framework to restrain it. And it's a very እንታይ ይብል ኣሎ? እዚ ኢንተርናሽናል ክሪሚናል ኮርት ዝበሃል ብዝኾነ ይኹን ቅዋም ናይ ዝኾነት ሃገር መሰረት ዘይብሉ፣ ኣብ ልዕሊ ካልኦት ሃገራት፣ መራሕቲ ካልኦት ሃገራት ከይዱ ክኸስስን ክፈርድን ድማ ኣይግብኦን። ምናልባት ፑቲን ገበን ኣይገበረን ኣይኮንኩን ዝብል ዘሎ፣ ገበን እንተገይሩ ኣብ ዩክሬን ወይ ድማ ኣብ ናፃ ዝኾነት ራሽያ እዩ ክኸሰስ ዝኽእል ይብል ኣሎ። ካልኦት ሃገራት፣ ካልኦት መራሕቲ እውን ከምኡ እዮም ዝብሉ። ግን እቲ ፀገም ኣሜሪካ ንነብሳ ናፃ ተውፅእ፣ ገለገለ ሃገራት ኤውሮጳ እውን ከምኣ ነብሶም የውፅኡ። ንካልኦት ሃገራት ግን ብድሕሪት ኮይኖም ከምዚ ንነብሶም እናውፅኡ ንካልኦት ሃገራት ግን ፅልዋ ይገብር እቲ ቤት ፍርዲ። ንካልኦት ሃገራት፣ መራሕቲ ናይ ካልኦት ሃገራት ንክኣስርን ንከፈራርህን ንከሸቑርርን ግን ናፃ ምዃኑ እዮም ዝነግሩ እምበር ንክዕፆ ፀገም ሃልይዎም ኣይኮኑን። ቀደም መዕፀውዎ ነይሮም። እዚ ከምዚ ኢሉ ከሎ ካልኦት መራሕቲ ናይ ሃገራት ከ እንታይ ይብሉ ወይ ከዓ እንታይ ዓይነት መድረኽ ይኽፈተሎም ነዚ ኩነታት እዚ? መጀመርያ ናይ ፑቲን ምኽሳስ ዓቢ ፅልዋ ዝገበረላ ሃገር፣ ምክንያቱ ናይ ብሪክስ ኣኼባ ስለ ዘሎ፣ ሳውት ኣፍሪካ እያ ነይራ። እንታይ ኢላ እስከ ንርኣዮ። President Cyril Ramaphosa has dropped a bombshell. He wants to withdraw from the International Criminal Court of Justice. Yes, the governing party, the African National Congress, has taken that decision that it is prudent that South Africa should pull out of the ICC, largely because of the manner in which the ICC has been seen to be dealing with these types of problems. That would mean መራሒ ናይ ሳውት ኣፍሪካ ዘሎ፣ ኣካል ፓርቲ ናይቲ ANC ዝበሃል፣ I think ANC ዝበሃል ፓርቲ ናቶም ድማ ሳውት ኣፍሪካ ካብዚ ICC ዝበሃል ኢዳ ከተውፅእ ኣለዋ ወይ ክትርሕቕ ኣለዋ፣ ኣባልነታ ክስሕብ ኣለዋ ይብል ኣሎ። ምክንያቱ ናይ ብሪክስ ዝበሃላ እተን ሓሙሽተ ብሪክስ ሃገራት፣ ብራዚል፣ ራሽያ፣ ቻይና፣ ህንዲ፣ ሳውት ኣፍሪካ ኣብ 2023 ወርሒ 9 ዓቢ ኣኼባ ስለ ዘለወን፣ ቭላድሚር ፑቲን ድማ ንሳውት ኣፍሪካ፣ ሳውት ኣፍሪካ ድማ ኣንጋዲት ስለ ዝኾነ፣ ናብኡ ክመፅእ ስለ ዝኾነ ዓቢ ኣከራኻሪ ነጥቢ ኮይኑ ኣሎ። ኣብኡ ምስ መፀ ብመሰረት እቲ ICC ሕጊ ከተረክቦ እያ ዘለዋ ይብል ኣሎ። ሳውት ኣፍሪካ ድማ ነዚ ክትገብሮ ድልውነት የብላን። ምክንያቱ እቲ ኣሰራርሓ ናይዚ ICC ከመይ ምዃኑ ስለ ዝፈልጡ ማለት እዩ። ፅንሕ ኢልና ክምለሳ ኢና። ካልኦት መራሕቲ ናይ ኣፍሪካ ከ ብዛዕባ እዚ ኩነታት እንታይ ይብሉ እስከ ንርኣዮ። ምክንያቱ መብርሂ ካብኦም እውን ክንረክብ ስለ ንኽእል። You have said that you don't እዚ ፕረሲደንት ናይ ናሚብያ እዩ። ስለዚ እንታይ ኢሉ ብዛዕባ እዚ ኩነታት? Mr. President, you have said that you don't support the decision of the International Criminal Court to arrest Russian President Vladimir Putin. Can you tell why is that? And I said, well, as far as I'm concerned, if that court is only targeting African leaders, and most of the European countries, Western, they are not members of it. Was the court meant for Africans only? So we also in Namibia, I said, have our independent institutions. Our courts are independent. And therefore, if anybody commits a crime here, they must be tried by our courts. እንታይ ይብል ኣሎ እዚ ፕሬዚደንት ናይ ናሚብያ ማለት እዩ? ኣንጻር እቲ ኢንተርናሽናል ክሪሚናል ኮርት ወይ ከዓ ICC ዝበሃል መርገፂ ከም ዘለካ ኢሎም ምስ ሓተትዎ፣ እቲ ሕቶ ኢልዎም፣ ብዙሓት ሃገራት ናይ ኤውሮጳ ይኹን ናይ ምዕራብ ዓለም ካብ ኣባላት ናይዚ ሃገር ኣይኮና፣ ነፍሰን ኣውፅአንኦ እየን። ስለዚ እዚ ቤት ፍርዲ እዚ ቀንዲ ዕላምኡ ንሃገራት ንመራሕቲ ናይ ኣፍሪካ፣ ኣብቲ ዌብሳይት ናቶም ኬድኩም ተሪኹሞም፣ እቶም ንሶም ዝፈረድዎ፣ እዚ ቤት ፍርዲ እዚ ዝፈረዶም ዝበዝሑ መራሕቲ ናይ ኣፍሪካ ዝነበሩ እዮም። ኣብዚ ሕጂ መራሕቲ ናይ ኣፍሪካ ገበን ኣይገብሩን እዮም፣ ካብ ገበን ናፃ እዮም፣ ብልሽውና እናገበሩ ክሕተቱን ክእሰሩን የብሎምን ኣይኮንኩን ዝብል ዘለኹ። እቲ ፀገም ዝኸውን ዘሎ ካልኦት ሃገራት መራሕቲ ገበን ዝገብሩ፣ ሕማቕ ዝፍፅሙ በቲ ቤት ፍርዲ ሻለል ወይ ከዓ ተገዳስነት ወይ ከዓ ክሲ ስለ ዘይምስረተሎም፣ እዚ ድማ ካልኦት መራሕቲ ናይ ኣፍሪካ እውን ብትሪ ዝቃወምዎን ኣፎም ከፊቶም ነቲ ቤት ፍርዲ ኣካይዳ ናቱ ቻለንጅ ዝገብርዎን እዩ። እዚ ድማ ኣብ ዝሓለፈ እዋን ኣብ ሓደ ኣባል መራሒ ናይቲ ዝዓበየ ፓርቲ ናይ ሳውት ኣፍሪካ ኣብ ሚድያ ቀሪቡ ምስ ተሓተተ ዝሃቦ መልሲ መምረ እንታይ ኢሉ፣ እዚ ፅንሕ ኢልና ድማ ብመረጋገፅን ብመብርህን ክንሪኦ ኢና ማለት እዩ። A treaty member of the International Criminal Court. If Putin comes here in August as planned, your government will be obliged to arrest him. As head of the ANC, do you believe your government should and indeed will arrest Vladimir Putin? እንታይ ይብሎ ኣሎ ነዚ መራሒ ናይ ANC ዝበሃል ዓቢ ፓርቲ ናይ ሳውት ኣፍሪካ ማለት እዩ። እንታይ ይብሎ ኣሎ? በቲ ICC ዝበሃል ቭላድሚር ፑቲን ክሲ ስለ ዘለዎ ክተሓዝ ኣለዎ ኢሉ ኣሎ እቲ ቤት ፍርዲ። ሳውት ኣፍሪካ ድማ ከም ኣባል ናይቲ ሃገር ዝፈረመት ናይቲ ሃገር ናይቲ ቤት ፍርዲ ኣብኣ ንዝመፀ ነቲ ገበነኛ ከተረክብ ግዴታ ኣለዋ። ኦብላይጅድ ይብሎ ኣሎ፣ ግዴታ ኣለዎ። ስለዚ ነዚ ክትገብሩ፣ ነዚ ግዴታ ከተማልኡ ድልዋት ዲኹም ይብሎ ኣሎ። እቲ መራሒ ናይ ANC ድማ መልሲ ናቱ ንስምዓዮ እንታይ ይብል። If it was according to the ANC, we will want President Putin to be here even tomorrow. You would? To come to our country. But you would welcome Vladimir Putin here right now? Of course, we will welcome. A man who is being investigated for war crimes by the International Criminal Court. We will welcome him to come here as part and parcel of BRICS, but we know. ኣባና ከም ፓርቲ፣ ከም መራሒ ናይ ፓርቲ እምበር ናይ ሃገር ኣይኮንኩን ኣነ። ኣብ ብኣና ዝውሰን ነይሩ እንተዝኸውን ግን መራሒ ናይ ራሽያ ቭላድሚር ፑቲን ኣብ ዓድና ጽባሕ ንኽመጽእ መፍቀድናሉ ነይርና ይብሎ ኣሎ። ናይ ብሓቂኻ ብገበን ናይ ኲናት ዝሕተት ሰብሲ እሞ ዝድሎ ዘሎ ብICC ሲ ናብዚ ምተቐበልካ ኢሉ ቻለንጅ ይገብሮ ኣሎ። እወ ምተቐበልኮ ይብሎ ኣሎ። ስለምንታይ ከምኡ ይብል ኣሎ ንስማዮ ሕጂ። That we are constrained by the ICC. Putin is a head of state. Do you think that a head of state can just be arrested anywhere? How many crimes have your country committed in Iraq? How many crimes have everyone else who's so vocal today committed in Iraq and Afghanistan? Have you arrested them? You're making a lot of noise about Putin instead of working for peace between Ukraine and Russia, and you fail to resolve the war. Where are the weapons of mass destruction? እንታይ ይብል ኣሎ? ኦኬ፣ ዋላ እኳ እቲ ቤት ፍርዲ ኣባሉ ስለ ዘለና ስሒቦም ኣባልነቶም ክስሕቡ እዮም ዝፍትኑ ዘለዉ። ግን ዋላ እኳ ኣባላቱ ተኾና ከነርክብ ግዴታ እንተለና፣ እዚ ግን ክንገብሮ ኣይንኽእልና። ምክንያቱ ንሓደ መራሒ ናይ ሃገር ሓደ ትካል ስለ ዝኸሰሶ፣ እሞ ኸዓ ኣብ ካልእ ነገራት፣ ንኣብነት እንግሊዛዊ ስለ ዝኾነ እቲ ጋዜጠኛ፣ ንስኻ ሃገርካ ዓዲ እንግሊዝ ከምኡ እውን ኣሜሪካ ኣብ ኢራቅ ዝፈፀመቶ ንሓንቲ ሃገር ብዘይ ክውንነታዊ ምኽንያት፣ ዋላ እኳ ማስ ዲስትራክሽን ወይ ከዓ ንሰባት ክዕኑ ዝኽእል ብርቱዕ ኬሚካላዊ ኣፅዋር ኣለዋ ኢልኩም ብሽሙ ወሪርኩም፣ እሞ ፅባሕ ዘይተረኸበ፣ እቲ ዝበልኩሞ ነገራት ዘይተረኸበ፣ ዘይረኸብኩሞ መረጋገፂ ዘይብሉ ኣቲኹም ሃገር ኣዕኒኹም ሚልዮናት ሰባት ኣጥፊኹም። ኣበይ ኣሎ እቲ ክሲ? ስለምንታይ ራሽያ ብሰላማዊ መንገዲ እውን ክትፈትሖ ኣብዚ ዝሓለፈ እዋናት ድልውነት ከለዋ ኣሜሪካ ኣይንደልን ኢና ክፍታሕ የብሉን ብምባል ጠጠው ዘበለቶ? ከመይ ጌርካ እቲ ሕጊ ናትኩም ምሉእነት የብሉን፣ ንዓኹም ካብቲ ኩሉ ነገራት ናፃ፣ ንካልኦት ሃገራት መራሕቲ ንካልኦት ሃገራት ግን እቲ ገበን ዝምልከቶም ብትኽክል ነቲ ገበን ፈፂሞም ድዮም ኣይፈፅሞን ግን ሓደ ዓይነት ሕጊ እንተዘይብልካ ኮይንካ ነቲ ሓደ ትፈርዶን ትኸሶን ነቲ ካልእ ግን ሸለል ኢልካ ትኸዶ ተኮይንካ እዚ ፍትሒ ስለ ዘይኮነ ንሕና እውን ኣይንቕበሎን ኢና ይብላ ኣሎ። So ኣብዚኣ እታ ዘረባ ኣዝያ ኣከራኻሪት እንድያ። ኣብዚኣ ብዛዕባ እዚ ናይ ኩናት ናይ ኢራቅ ዝያዳ መብርሂ ክንርኢ እሞ ድሕሪኡ ክንዛረብ ኢና። ብፍላይ ኣሜሪካ ዝገበረቶ ገበናት ክንዛረብ ከለና there are a lot of cases again and again። ንኣብነት እዚኣ ንረኣያ እሞ ድሕሪኡ ናብታ ሓንቲ ክምለስ ኢና። ኣብዚኣ እንታይ ንርኢ ኣለና? ሰለስተ መራሕቲ ናይ ኣሜሪካ፣ ባራክ ኦባማ፣ ቅድሚኡ ድማ ጆርጅ ቡሽ፣ ቅድሚኡ ድማ ቢል ክሊንተን። እዞም ሰለስተ መራሕቲ ኣብ ዝነበሩሉ ግዜ ጥራይ ኣሜሪካ ንትሽዓተ ሃገራት ወሪራ፣ ኣብ ውሽጢ 23 ዓመት ንትሽዓተ ሃገራት ወሪራ፣ ልዕሊ 11 ሚልዮን ሲቪላውያን ሰባት ድማ ተቐቲሎም ይበሃል። So እዚ ሪፖርት ባዕልኩም ሪሰርች ክትገብርዎ ትኽእሉ ኢኹም። ምናልባት ልዕሊ ወይ ትሕቲኡ ክኸውን ይኽእል እዩ፣ ግን እቲ ዝተወረረ ሃገራት ግን ዘጋጠመ ኩነታት እዩ። እዚ ዓይነት ወራራት ንዘለዋ ደሓን ኣሜሪካዊት ካንዲስ ከተብርሃልና እያ። ነዚ ንርኣዮ ሕጂ። All the other estimates around the world that say that we killed more than 1 million Iraqi civilians. But don't worry, guys, because we did it because of weapons of mass destruction, which we never found, because they never had any weapons of mass destruction. And of course, our government knew they never had weapons of mass destruction. This is what we do. We make up narratives around the sea, around So እንታይ ትብል ኣላ? ናብ ኢራቅ ከይድና ልዕሊ ሚልዮን ሰባት ቀቲልና። መእተዊና ምኽንያት ግን ከሚካላዊ ኣፅዋር፣ ሓደገኛ ኣፅዋር ስለ ዝነበሮም እዩ። እንተኾነ ሓደገኛ ኣፅዋር ኣይረኸብናን። እቲ ዕንወት ግን ምቁራፅ ኣየብቅዐን። ስምዕዋ፣ ኣብ መወዳእታ ትብሎ ኣዝያ ኣገራሚ እዩ። Around the world, we call people terrorists, and then we say, "Now watch us terrorize." And if you don't realize that the reason we're terrorizing is in the name of some, I don't know, put some social justice cause, insert your social justice narrative. What's my favorite one? Oh, spreading democracy. So, yeah, ቴሮሪዝም ወይ ከዓ እዚ ቴሮሪስትስ ወይ ከዓ ግብረ ሽበራውያን ክንኣሊ ኢና፣ ንዖም ክንድምስስ ኢና፣ ንዑ ክንኣሊ ኢና ኢልካ ኣቲኻ ነቲ ሕብረተሰብ ግብረ ሽበራ ኮይንካ ዕንወትን ሞትን ስቓይን ሽግርን ትሕተ ቅርፂ ኩሉ ተልምሶ። እዚ ኩሉ ኸ ብሽም እንታይ እዩ? ብሽም እታ ኩሉ ግዜ ዝደግምዋ ዲሞክራሲ ትብል ቃል እያ ትብለና ኣላ። ኣሜሪካዊት እያ፣ ኣዝያ ሓያል ፊገር። ኣብዚ ሕጂ እዋን ድማ ካልእ ካብቲ ነቲ ሚድያ፣ ነዚ ሜንስትሪም ሚድያ ቻለንጅ ካብ ዝገብሩ ሓንቲ ሰብ እያ። Yeah, when we drop bombs, we're spreading democracy. When Putin drops bombs, he's a terrorist. When Bush does it, spreading democracy. Dropping bombs we have done. We have not stopped dropping bombs in the Middle East. እንታይ ትብል ኣላ? ካልኦት ሃገራት ንሕና ንዲሞክራሲ ኢልና ከይድና ቦምባታት እናፍሰስና ኣፅዋራት እናሃብና እናብረስና ንዲሞክራሲ ስለ ዝኾነ ኣይንኽሰስ ኣይንሕተተሉ። ካልኦት ሃገራት ከም ፑቲን ንኣብነት ዩክሬን ከይዱ ቦምብ እንተገይሩ ግን ሰብኣዊ መሰላት ስለ ዝኸሓዘ እሱ ክሕተትን ክእሰርን ኣብ ብዙሕ እገዳታት ክወርዶን ኣለዎ። ቡሽ ተገይርዎ፣ ክሊንተን ተገይርዎ ወይ ኦባማ እንተገይርዎ ግን ንዲሞክራሲ ስለ ዝኾነ ኣፍና ሒዝና ትም ንብል። እዚ ከዓ ፍትሒ ይኮነን እናበለት ትዛረብ ኣላ። እሳ ጥራይ ኣይኮነትን፣ ብዙሓት ሚልዮናት ሰባት ሎሚ ብዙሓት መራሕቲ ናይ ካልኦት ሃገራት እውን ነዚ ነገር እዚ ዘይፍትሓዊ ኣካይዳ ናይ ኣሜሪካ፣ ዘይፍትሓዊ ፖሊሲ ናይ ኣሜሪካ ዝቃወሙን ኣብ ካልእ ቪድዮ እውን ከምፃልኩም እንታይ ዓይነት ተቃውሞታት ይግበር ከም ዘሎ ብኣፎም ዝዛረቡን ብተግባር ከ እንታይ ይግበር ኣሎ ንክንፈልጥ ክሕግዘና እዩ። ስለዚ ኩሉ ግዜ ተጠንቂቕና ነዚ ኩነታት ክንርእዮ ክንክእል ኣለና። ቀሊል ነገር ኣይኮነን እዚ ኩነታት እዚ። ኩሉ ሰብ ኣስተውዒሉ እንተኸይዱ ድማ ብዙሕ ክመሃረሉ ይኽእል እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንራኸብ ፀፅቡቕ ይምነየልኩም እናበልኩ ዝሰናበት እየ። ቻው። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብፅሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም።